ቅዱስ ኣብ ኤፌሶን 5 ከ15 ክሳብ 17 እንታይ ብልሲ እምበኣርሲ ቅንያቱ ክፉእ እሞ ጊዜ ዓዲኩም ከም ለባማት እምበር ከም ኣያሹ ዘይኮነ ከመይ ብጥንቃቄ ከም ትመላለሱ ተመልከቱ ምእንቲ እዚ እትፍቃድ ጎይታ እንታይ ምዃኑ አስተውዕሉ እምበር ኣያሱ ኣይትኹኑ ይብለና ሉሎ መዓልቲ ንቁሑን ጸሊን ብዝብል አርእስቲ ክዛረብሎም መዓልቲ አሜን እንታይ ኢሉና እምበኣርሲ ቅንያቱ ክፉእ እሞ ጊዜ ዓዲኩም ጊዜ ብለይን ኣይትበሉ ጊዜ ዝእደግዩ ጊዜ የለን ጊዜ ዓዲኩም ከም ለባማት እምበር ከም ኣያሹም ጊዜ ብለይን ዝብሉ ኣያሹም ንእግዚአብሔር ጊዜ ዘይህቡ ነቲ አገዳስ ነገር ነቲ ቀንድ ነገር ጊዜ ዘይህቡስ ኣያሹም ዝብለና ዘሎ በአርሲ ቅንያቱ ክፉእ እሞ ጊዜ ዓዲኩም ከም ለባማት እምበር ከም ኣያሱ ዘይኮነስ ከመይ ብጥንቃቄ ከም ትመላለሱ ተመልከቱ ምእንቲ እዚ እትፍቃድ ጎይታ እንታይ ምዃኑ አስተውዕሉ እምበር ኣያሱ ኣይትኹኑ ይብለና ሎማዓልቲ ብዛዕባ ሓደ አገዳስ ነጥብ ክዛረብ ኢየሱስ ክርስቶስ ትማልን ሎምን ዘለዓለም ንሱ ጎይታ እዩ አሜን ኣብ መጽሐፍ ቅዱስና ብዛዕባ ኣመጻጻ ናይ ጎይታና መድኃኒናን ዝኾነ ኢየሱስ ክርስቶስ ኣብ ዝተፈላለየ ናይ መጽሐፍ ቅዱስ ክፍሊ ተጻሒፉልና ኣሎ ብዛዕባ ዳግም ምጽአቱ ማለት እዩ ኣብዚ ኣብ ሞንጎና ካብ ዝተኣከብናስ ብዛዕባ ዳግም ምምላስ ናይ ጎይታ ዘይፈልጥ ኣሎ ኢላይ ኣምንኔ ኩላህና ድማ ከም ንፈልጦ ኣመጻጽዓ ጎይታ ሓደ ንኹላህና ብሩህ ዝኾነ ነገር ወይ ድማ ዝተገልጸ ነገር እንድሕር ኣሎ እንታይ እንድሕር ኢልና ጎይታ ብድንገት ኣመጻጽኡስ ብድንገት ከም ዝኸውን ታዝመጽኣላ መዓልቲ ከዓ ዘይፍልጥቲ ብጀካ ኣቦ ማንም ዝፈልጣ ዘየለ ምዃና ድማ ኩላህና ንፈልጥ ኢና ሓቀይዶ ቅዱሳን ሓቀይደ ታ ጎይታ ዳግም ዝመጽኣላ መዓልትሲ ብጀካ ኣቦ ዋላ ወልድ ዋላ መላእኽቲ ዝኾነ ሰብ ዝፈልጣ ከም ዘየሎስ እዚኣ ንዓና ንነፍስ ወከፍና ብርህትያ ክልተ ሰብ እዮም እወይሎም ዘለው ንሰለስተ ሰብ ጥራዮም ማለት እዩ ሓደ ነገር ግን ኩላህና አርጊጽና ንፈልጥ ኢና ዋላ እኳ እታ መዓልቲ ጎይታ መዓስን ሰዓት ክንደይን አበይናይ ወርሕን አበይናይ ዓመተ ምሕረትን ከም ዝኾነት ኣይንፍለጥ እምበር ሓደ ግን አርጊጽና ንፈልጦ ነገር ኣሎ ሓደ ነገርሲ አርጊጽና ንፈልጦ ነገር ኣሎ ንሱ ኸ እንታይ እንድሕር ኢልና ጎይታ ክምለስ ምዃኑ ጎይታ ክምለስ ምዃኑ ዘይፈልጥ ዘይኣምን ኣሎ ዶ ኣብዝሩ እዚ ንኹላህና ርጉጽ ኩላህና ንፈልጦ እዩ ኩላህና ንኣምነሉ እዩ ኣይኮነ እንዴ ጎይታ ብርግጽ ከም ዝመጽእ ንሕና ንፈልጥን ንኣምንን ኢና ንሕና ጥራይ ዘይኮንና ብዙሃት ጎይታ ዘይፈልጠን ሃይማኖታት ውን ኢየሱስ ክመጽእ ምዃኑ ይኣምናን ይእመናን እየን ሕጂ እቲ ኣገዳሲ ነጥቢ ጎይታ ከም ዝመጽእ ምፍላጥ ኣይኮነን ትቆም ነገር ጎይታ ከም ዝመጽእ ምፍላጥ ጎይታ ብድንገት ከም ዝመጽእ ከም ሰራቂ ከም ዝመጽእ መዓስ ከም ዝመጽእ ምፍላጥ ንባዕሉ በይኑ እኹል ኣይኮነን ሎምን እዚ ክዛረብ ደለ ዘለኹ ኢየሱስ ጎይታ አሜን እንድሕር ጎይታ ብርግጽ ከም ዝምለስ ከም ዝመጽእ እንድሕር ንኣምን ኮይና ስለምንታይ ዳአዩ ህይወትና ከምቲ ጎይታ ዝደልዮ ዘየሎ ስለምንታይ ከምቲ ጎይታ ዝደልዮ ዘየሎ ህይወትና ከም ዝመጽእ ፈሊጥና ብዝተዳለወ ማንነት ዘይንመላለስ ስለምንታይ ዳይ ንፈልጥ ካብ ኮይና ጎይታ ዝመጽኣላ መዓልትን ዋላ ይንፍለጥ እምበር ጎይታ ከም ዝምለስ እዋኑኻ ቀርብ ከም ዘሎ እንድሕር ንፈልጥ ኣሎና ስለምንታይ ዳአዩ ከምቲ ጎይታ ዝደልዮ ዘየለና መጽሐፍ ቅዱስና ኣብ ማቴዎስ 24 ካብ 37 ክሳብ 42 ክዛረብ ከሎ ከምዚ ይብል ከምቲ ብዘመን ኖህ ዝኾነ ምጽአት ወዲ ሰብ ከዓ ከምኡ ክኸውን ከምቲ ብቅድሚ ማይ ኣይሂ ዝነበረ ክሳዕ እታ ኖህ ናብ መርከብ ዝኣትወላ መዓልቲ ይበልዑን ይሰትዩን የእቱውን የተኣታቱን ነበሩ እሞ ማይ ኣይሂ መጽዩ ንኹሉ ክሳብ ዘጥፍእ ኣይፈለጡን ምጽአት ወዲ ሰብ ድማ ከምኡ ክኸውን እዩ ሽዑ ክልተ ኣብ ግራት ክኾንዮም እቲ ሓደ ክውሰድ እቲ ሓደ ክሕደግ እዩ ክልተ ኣንስቲ ኣብ መጥሓን ክጥሕናየን ሓንቲ ትውሰድ ሓንቲ ድማ ትሕደግ እያ
سزي قويتاهم بينيتي ساعات كم زمت أيتفلتوني خمو نقحو قويتا يسوس أماركوس أسر سلسته كاب سلاسان كلتن سلاسان سلستنون كمزي إلو الله بزعباتا معالتي اتي أنتا ساعتن تي أنغنا أبود أمبر ملأخت سما يكونو ودي كونه حادقوا زفلت يلبون اتجيزيو ما اسمخانو أيتفلتوني خمومو تتنققو نقحو تقليو أبزي بزعبا ينيتي معالتي ززارب اندحر دقايلنا كم تخنو بلو تسنحنا بزعبا تا قويتا زمت ألا معالتي ززارب زولو بزعبا تا أبون ودو يسوس كيد جيزيو أخيلو نمرعاتكا أمتايايلو زفانولو معالتي مالتي لو ما أنا خزاربلو دليز اللهو بزعبا حد نغري ولاكوا بزعبا تا كند معالتي عينفلت امبر كابتا قويتا قدمي ممصو زفصمو فصاميتا زنغرنا تبغيسنا اوانو خمز قربه كنفلط نخلينا ايكونن دي قدسان اللهم دو اوانو خمز قربه انت علالينا دما اتي كنغبرو زلونا نغر انتايو دحر قويتا يمصالو نبلالنا ساعاتو قربالو اندحر نبل علونا نحناو مز حساب زين سما ما اندحر كوينا كم آمنتي كم سعبت خريستوس انتاي إنا خنقبر زلونا اتخنقبرو زلنا انتايو كم تقويتا زنقرنا كنت انقا كنكهن كنتسألين زلونا لومي قويتا منفسي زمتو ملغتي انتاي زبل ملغتيو ولا قوا بزوحات سمعوني صبو غيركم قدسان لومي منفسي قويتا زغمتو ملغتي انتاي اندحري لكمني ازيو ولا قوا بزوحات قويتا كم زملس نفلت دامبر كم زملس فليتنا قنا نتي متي خوص دكوميلو قال زعاتولنا قويتا زت أبابي هيوت كم زيبلنا إيو منفس عملاق ززارب زلو حق دو حاسوت قدساني ولا قوا بزوحات قويتا خمز ملسن بقى متي خوص دنا مخانون نفلت دا أمبر نتي متي خوص دكومي إلوك أرزعتولنا قويتا زت أبابي هيوت كم زيبلنايو منفس أملاق نلبيلو مخزاربو وإلو مالتي لذي قويتا نعقو زت أبابي هيوت من انتخلونا إلو لو معالتي قالو زسدلنا زلو كلو تي كنقبرو زقبقنا بفلاي دما بزعبا أبزمود داتا زمن كنقبروم زلنا نجر عم متحف قدسنا بزرزر تقميطونا له ناي مبزحتنا هيوت كرئي خولو هيوتنا نايتن حموش تقاسو دناقل زمسلي هيوت ناي كريستيان أبز زمن زي اندحر رئينايو هيوت نايتن عياشو حموش تدناقلي لو مقويتا خنق حنا سلزداليه كابت دك إسنالو زلنا خبرابرنا سلزداليه لوم بزق الجيرو أبأزانا دول يقاجلالو زسمع إذن زلاتو لومي قال أملاح زبلو يسمع سمعني اتن عسر تدناقل ادمي اتمرعوي نمرعاتو خوص دا ممسؤو كقبرؤو زلو النقر سرحان كله بقلت تناقيرواني تنحموش تلبامات دناقل نتز سمعو دمسي كم زقباء سميئن أدلاي زخونة مدلاوات كيران تنحموش تأياشو دما ولا قوا سرحان انتاي مخانو أقدمو تناقيروان انتنبرا أدلاي زخونة مدلاوات كاي قبرا دحر مصنح دحر ماي أبعاتي كم زبلو بوتاتنا نتا أقدمان زي قبرو نتا أقدمان جيزي خلوان زي تدالوالو جيزي مستودأ نمقبار كقوايا خلواينا نري كانتو قوياس لزنبرا خاا نزل عالم زد تعس نجر كوينو مرعاوي نسن مسكدا متيو مع صخات عاتيو قدوسان نحنا كنغبرو زلنا نجر اقدمو غويتا بقالو نغيروناي كمز حج انا ختصاصبكمن كزاربكمن زصنحكو نفسو كف ابزروم زلو غويتا كملس مخانو زيفلط يلن كل سب كمز سما معلو دما اوانو دما عزيو قربا مخانو بقى أمنفسنا ززاربو زلو نغري كومو مخانو نافلتنا جن نتي كنوسدو زقبقنا سقوم تتات
ኣይንወስድን ኢና ዘለና እዚ ድማ ካብዘን እተን ኣያሹ ደናግል ኣይፈለየናኒ ግዜ ኮለና ክንዳለወሉ ዝግባአና ግዜ ኮለና ክንሰርሖ ዝግባአና ነገር ንሰርሕ የለናን ሎሚ እቲ ግዜ ካይተወደአ መንፈስ ቅዱስ ንቕሑ ጸልዩ ግበሩ ዝብለና ዘሎ ክሳዕ ክንደይና ንጎይታ ንጸባበዮ ዘለና ዋላ እኳ ዘንደናግል ጎይታ ንዓብነት ዝተጠቀመለን እንተኾይና ንዓይን ንኣኻትኩምን ወይ ድማ ንቤተ ክርስቲያን ዝውክላ ምዃንን ግን ክንዝንግዖ የብልና ጎይታ ሎሚ ንነፍስ ወከፍና ዝብሎ ዘሎ እንታይ እዩ እቲ ሕጂ ክንገብሮ ዘለና ነገር ሕጂ ክንገብሮ እዩ ሰሚዕኹም ንለኹም ብሓፂሩ ናይ ሕጂ ሰባት ምዃንና ፈሊጥና ሎሚ ከምቲ ጎይታ ዝብለና ክንነብር ከም ዘሎና እዩ መንፈስ ኣምላኽ ከተሓሳስበና ደሊ ዘሎ ከምቲ ኩላሕና ንሪኦ ዘለና ብዝተፈላለየ ማእኸናት ዜና ኣብ ኢንተርኔት ልዕሊ ኩሉ ድማ መንፈስ ቅዱስ ምምፃ ጎይታ ካብ ትቅድሚ ሕጂ ኣዝዩ ቀረባ ከም ዝኾነ ይዝነግረና ዘሎ ከም ሰዓብቲ ክርስቶስ ኣነ ንስኻትኩምን ግን ነዚ ድምፂ ከመይ ዓይነት ምላሽ ኢና ንህቦ ዘለና ወይ ሂብናዮ ዘለና ነዚ ድምፂ ሲ ነዚ እንሰምዖ ነገር ሲ ሰሚዕና ሲ ዝወሰድናዮ ስጉምትታት ኣሎዶ እንተዘየሎ ሎምኸ እግዚአብሔር እናተዛረበ ክንወስዶ ዘለና ስጉምትታት ንሙሳድሲ ድልዋት ዶለና እንድሕሪ ዘድሊ ስጉምቲ ዘይወሲድና እቲ ጎይታ ከም ዝመጽ ምፍላጥና ምንም ፋይዳ ይብሉን ነግረኩም ኣለኹ ጎይታ ይመጽ ኣሎ ጎይታ ቀረባዩ ጎይታ ከምዚዩ ናይ ዝበልካ ተምጾ ነገር ወይ ድማ ምንም ዝፍይዶ ነገር የለን ዝጠቅም ነገር የብሉ ከምታ ኣብ ላዕሊ ክብሎ ጸናሕኩስ ሙስሊም ኢየሱስ ከም ዝምለስ ይኣምኑን ይጽበይዎን እዮም ጆቫ ዊትነስ ኮሙ ይኣምኑ እዮም ካልኦት ናይ ሃይማኖታት ተኸተልቲ ኢየሱስ ዳግማይ ከም ዝምለስ ይኣምኑን ይጽበይዎን እዮም ንሕናውን ኮሙ ማለት እዩ እንድሕር ናተይናታትኩምን ንጎይታ እንጸባበየሉ መንገዲ ካብቶም ካልኦት እንድሕር ዘይተፈልዩ እቲ ጎይታ ክምለስ ምዃኑ ምፍላጥና ትርጉም የብሉን እንድሕር ጎይታ ከም ዝመጽእ ግዚኡኻ እዋኑ ሓፂር ምዃኑ እንድሕር ፈሊጥካሲ ክትገብሮ ዘለካ ነገር ወይ ድማ ክትወስዶም ዝግባእካ ኣክሽናት ከም ዘሎ ክትፈልጥሲ ኣዝዩ ኣገዳሲ ምዃኑ ይዛረብ ዘለኹ ኣነ ንስኻትኩምን ንጎይታ ንጽበዮ መጺኡ ኾስደና ኢና ንጽበዮ ኣይኮነ እንዲ ከምኡ ደይኮንኩም እንትጽበዩ ጎይታስ መጺኡ ኾስደኩም ደይኮነ እንትጽበዩ ዘለኹም ኣለኹም ዶ መጺኡ ኾስደና ንጸባበይ እንድሕር ኮይና ከምቲ ንሱ ዝበለናን ከምቲ ንሱ ዝደልየናን ኮይና ክንጸንሖ ኣሎና ኣይኮነ እንዲ ድሕር ጎይታ መጺኡ ኾስደና ንጽበዮ ኮይና መጺኡ ኾስደና ንጸባበይ እንድሕር ኮይና ከምቲ ንሱ ዝበለናን ከምቲ ንሱ ዝደልየናን ኮይና ክንጸንሖ ኣለና እንተ ዘይኮይኑ ጎይታ ንኹሉ ገፊጡ ክወስድ ኣይኮነን ዝመጽእ ነቶም ተጠንቂቆም ነቂሖም እናጸለዩ ዝጸባበይዎ ይወስድ ዝመጽእ ስለዚ ቅዱሳን ድልዋት ኩኑ ጎይታ ክመጽእ ናይ ዝበልካ ኣይኮነን ዝመጻልካ ተዳሊኻ ዶለኻ ይትሕቶ ምምጽኡ ፈሊጥካሲ ትዳሎ ዶለኻ ብዝጸባበይ መንፈስ ትጽበዮ ዶለኻ ከም ዝመጽእ ፈሊጥካ በዚ መንፈስ ነቂሕኻስ ትጽበዮ ዶለኻ እዩ እቲ ዋና ዘገድስ ነገር ኢየሱስ እዩ ብዛዕባ እተን 10 ደናግል ተዛሪቡ ኣይኮነ እንዲ ማንም ሰብ ኣይኮነን ብዛዕባ 10 ደናግል ምሳሌ ሂቡ መንግስተ ሰማያት ከመይ ከም ትመስል ተዛሪቡ እተን ደናግል ንቤተ ክርስቲያን ድሕሪ ዝውክላ ኮይነን ድንግልነን ድማ ዘይምርካሰን ጽሬተን ዘመልክት ካብ ኮነ 10 ድማ ብጎይታ ዝተሓርያ ካብ ኮና ስለምንታይ ዳኣይን ካብተን ሓሙሽተ ኣያሹ ማዕጾ ተዓጺዩ ስምዑኒ እንድሕር ዘን 10 ንሓደ ዓላማ wait a minute እንድሕር ዘን 10 ደናግልሲ ብጎይታ ዝተሓርያ ኮይነን እሞኻ እዘን ንብለን ዘለና ከም ንቤተ ክርስቲያን ዝውክላ ጌርና እንድሕር ወሲድናየን ድንግል ምዃነን ድማ ዘይምርካሰን ቅድስነን ጽሬተን ዘመልክት ካብ ኮነሲ 10 ድማ ጎይታ ዝሓርየን ካብ ኮና ስለምንታይ ዳይ ኣብተን ሓሙሽተ ኣያሹ ማዕጾ ተዓጽዩ ኣሓተይ ብህይወትና ኣይንጣላ ንህይወትና ኣዋጋ ዕዳጋ ኣይነእትዎ ርእስና ክነዳልው ጎይታ ቅድሚ ዘመናት ነጊሩና ኣሎ ስለዚ በቲ ዝተውሃበና ግዜ ተጠቂምና ንዳለው ጎይታ ምቕባል ጥራሕ እኹል ኣይኮነን ኣነ ናይ ኢየሱስ ምባል እኹል ኣይኮነን
ነቲ ጎይታ ክሳዕ ዝምለስ ነቲ ንሱን ደቀ መዛሙርቱን ጀሚሮሞ ዝኸዱ ዕዮ እንደ አየና ክንጽበዮ አሎና ስራሕ አሎና ብዛ ምድር እዚኣ ጎይታ ምስተቀበልና ህይወትና አቡ ጠጠዋይ ትብልንያ ዝቅጽል ነገር አሎ ምስደሃንካ ምስደሃና ኸዓ ክንሰርሖም ክንኮኖም ዘሎና ነገራት አሎ ናይ መብዛሕቴና ህይወት አምንታይ ጠጠው ኢሉ እንደህር ኢልና ናይ መብዛሕቴና ህይወት አምንታይ ጠጠው ኢሉሎ እንደህር ኢልና በቃ ዲሂኑ ጥራይ ፖዝ ገይሩ ዘሎ ሰብ እሞ ሕጂ ሰለንታይ ግበሩ ትብለና አለኻ እንደህር ኢልኩምኒ ከምቱ ጎይታ ዝበለና ተጠንቂቅና ነቂሕና ብጸሎት እናተጋህና ነቲ ጎይታ ክንዓዮ ዝሃበና እዩ እንዳአየና ንጸበዮ እንተዘይ ኮይኑ ግና ከምዘን አያሹ ደናግል ዘይተጸበናይ ነገር ገጥመናይ ዘን ሓሙሽተ አያሹ ደናግል ነቲ መርዓው ክቀባበላ ዝተመርጻየ ብዝተወሃበን ጊዜ ነቲ አቀዲመን ክገብርኦ ዝነበረን ነገር ብዘይ ምግባረን ነቲ አቀዲመን ክገብርኦ ዝግበአን ድሂረን ብምግባረን ነቲ ዝተመርጻሉ እዩ ብቑዓት ኮይነን ስለዘይ ጸንሓ ማዕጾ ተዓጽይወን ንሱ ጥራይ ዘይኮነስ እቲ መርዓዊ አይፈልጠክንን ኢልወን አይፈልጠንን እንዲ መርዓው ሳይፈልጠን እንዲ ዘይፈልጠን ኮይኑ እንዲ አይፈልጠንክንን ኢልወን አህዋተይ አብዚ ሓደ ነገር ክነግረኩም ፈቱ ጎይታ ብግርማ ብኡ በመላእክት ተአጅቡ አብ ሰማይ ምስተገልጸ ወይ ድማ ጎይታ ምስተመልሰ እንጎዮም ጉያታት ወይ እንገብሮም ነገራት ጥቅም ዘይብሎም እዮም ብጎይታውን ተቀባልነት የብሉን ነዚ ነገር እዚ ኢና ኣብ ማቴዎስ 25 ካብ 1-13 ንመሃሮ ሰሚዕኹም ንለኹም ጎይታ ምስተገልጸ ምንም ንስሓ ተተነሳሕካ ካለ አክሽናት ተወሰድካ ምንም አይነት ተቀባልነት ተወዲ አመተ ምህረት ምዃኑ ተሪፉ አመተ ፍርዲ ዝቀየረሉ ሰዓት ስለዝኾነ እቲ ድሕር ጎይታ ምግላጹ ዝግበር ጉያታት ብሙሉ ኸንቱ ይዝኻው ስለዚ ቀድሚ ጎይታ ምግላጹ ዘሎ ጊዜ ኻኽጥቀመሉ ዘለካ አሜን ዶ ኩላህና ነቲ ኣብ ማቴዎስ 25 ካብ 1-13 ኸይድና እንተ አንቢብናዮ ሓደ ኣብ ነገር ክንመሃሪና እንታይ ይብልሲ ሽዑ መንግስተ ሰማያት ቀንዴለን ሒዘን መርዓው ክቅበላ ዝወፃ 10 ደናግል ትምሰል ካባታተን ካተን 5 አያሱ ተን 5 ግና ለባማቴን ተን አያሱ ቀንዴለን ወሲደን ዘይቲ አይተማላአን እተን ለባማት ግና መምስ ቀንዴለን ዘይቲ ኣብጢነን ተማላአ መርዓዊ ምስ ደንጎይ ግና ኩለን ተخስበላ ደቀሳውን ፍርቅ ለይቲ ግና ጭራህ ምራህ ኮነ እነሆ መርዓው ተቀበላ ውፃ ሹእተን ደናግል ኩለን ተንሲኤን ቀንዴለን አዳለዋ እተን አያሹ ነተን ለባማት ቀንዴልና ጠፍ ኢሉሞ ካብ ዘይትኽን ሃባና በለአን እተን ለባማት ከአ አይፋናን ነዓናን ነአሃት ክንንተ ዘይኣኸለኸ ናብቶም ዝሸጡ ደአኺዳ እሞ ንርእስኽን ዓድጋ ኢለን መለሳላ ክዕድጋ ምስከዳ እትመርዓዊ መጸ እተን ተዳሌን ጸንሓ ምስኡዳ መርዓኣተዋ ማዕጾ ድማ ተዓጽወ ደሓር እተን ዝተረፋ ደናግል መጽን ጎይታይ ክፈተልና ኮታ በላ ንሱ ግና መሊሱ በሐቅ ብለክና ኣለኹ አይፈልጠክንን እየ በለን እምበኣርስታ ወዲ ሰብ ዝመጻላ መዓልትን ሰዓትን አይትፈልጡን ይኹም እሞ እንታይሉ ንቁሑ ሎሚ ንቁሑ ይዝብለና ዘሎ እተን አያሹ ደናግል ማዕጾ መስተዓጸወ ምዘይተን መጽን አይኮነ እንዲ ስምዑኒ ጽቡቅ ጌርኩም ዘይቲ ሒዘንዶ ተመሊሰን እቲ አቀዲመን ከክቦ ዝግበአን አቀዲመን ክገብሮ ዝግበአን ድሒረን ብምግባረን ዋላኳ ምዘይተን ተመጻ በቃ ናተን አትላይነት ስለ በቃ ስለዘይድሊ ተወዲ አይፈልጠክን ይልወን እተን አያሹ ደናግል ማዕጾ ምስተዓጸው ምዘይተን መጽን ግን እንታይ አብስ መርዓዊ መርዓቱ ሂዙ አቲ ኣብቲ ዘቐመጠን ቦታ ስለዘይጸንሖኦ ነትስት ወሃበን እዮውን ብግቡእ ስለዘይፈጸማ እቲ መርዓው እንታይ ኢልወን አይፈልጠክንኒ ክሳዕ ዝብለን ኮይኑ ማለት ጎይታ ነዚ መልእኽቲ ብምንታይ ዓጽይዎ እንድሕር ኢልኩም እምበኣርስታ ወዲ ሰብ ዝመጻላ መዓልትን ሰዓትን አይትፈልጡን ይኹም እሞ ንቁሑ ብምባል ዓጽይዎ ጎይታ ንቁሑ ኢሉ ዝበሎም ዘሎ ንመን እንድሕር ዳኣ ኢልና ነቶም ናቱ ዘበሉ አሜን ዶ ጎይታ ንመኒ ንቃሕ ዝብል ዘሎ ነቲ ደቂሱ ዘሎ አንታ ደቂስካ ዘለኻ ተንስ ክርስቶስ ከብረሃልካ ኢሉ ነቲ ደቂሱ ዘሎ ይንቃሕ ዝብሎ ዘሎ
ነቲ ናቱ ዝኾነ ነቲ ናቱ ኮይኑ ደቂሱ ዘሎ እዩ ንቃሕ ዝብል ዘሎ ሎሚ ጎይታን ዓይና ኣሓትኩምን ንቕሑ ይዝብለና ዘሎ መጽሓፍ ቅዱስ ኣብ ራእይ 12:12 እንታይ ይብለና ስለዚ ኣቱም ሰማያት ኣባታቶም እትነብሩን ተሓጎሱ ኣቱ ምድርን ባህርን ግና ዲያብሎስ ቁርብ ዘመን ከም ዘለዎ ፈሊጡ ብብርቱ ቁጣዓ ወሪድኩም ኣሎሞ ወይልኹም ኢሉ ሰሚዕኹም ኣለኹም ኣቱም ሰማያት ኣባታቶም እትነብሩን ተሓጎሱ ዋይ ስለምንታይ መሲልኩም ተሓጎሱ ተባሂሎ እቲ በቃ ገበል ካብ ላዕሊ ተደርቢዩ እቲ ሰይጣን ዲያብሎስ ተደርቢዩ ስለዝኾነ ሰማይ ፍሪ ኮይና ማለት እዩ ምስ ወደቀ ድማ ናባና ወሪዱ ማለት ናብ ምድርን ባህርን እንታይ ኢሉሲ ኣቱም ሰማያት ኣባታቶም እትነብሩ ተሓጎሱ ኣቱም ምድርን ባህርን ግና ዲያብሎስ ቁርብ ዘመን ከም ዘሎ ፈሊጡ ብብርቱ ቁጣዓ ወሪድኩም ኣሎሞ ወይልኹም ዲያብሎስ ቁርብ ግዜ ከም ዘሎ ፈሊጡ ስሩሕ ይሰርሓሉ ኣይኮነን ዲ ቀደም ንርእሱ ለዊጡ ናይ ብርሃን መልአኽ መሲሉ ይዓይ ነይሩ ሕጂ ግና ዲያብሎስ ማንነቱ ከይሓበአ ብግልጽ ተግባሩ ይገብር ኣሎ ቀደም ይዝሕባእ ነይሩ እምበር ቀደም ይዘምስል ነይሩ እምበር ሕጂ ብግልጽ ዲያብሎስ ምዃኑ የሪኤና ኣሎ ማንነቱስ ብዝተፈላለየ መንገዲ ተገሊጹስ ንሪኦ ኣለና ስሩሑ ብሓይሊ የቀላጥፍ ብሓይሊ ይሰርሕ ከም ዘሎ ንሪኦ ኣለና ስምዑኒ ጽቡቕ ጌርኩም ቅዱሳን ናይ ዲያብሎስ ግዜ ጥራይ ዘይኮነ ሓጺር ናተይ ናታትኩምን ጊዜውን ሓጺር እቲ ጊዜ ሓጺር ጎይታ ብድንገት ክግለጽ እዩ ጎይታ ትእዛዝ ኣቡኡ ዝጸባበ ዘሎ እምበር ጎይታ ስርሑ ወዲኡ ኣብ የማን ኣቡኡ ተቐሚጡሎ ናተይ ናታትኩምን ስራሕ ግና ኣይተወደአን ስለዚ በተን ጎይታ ኣብዛ ምድሪ ክንነብረለን ዝፈቐደልና እድሜና ጌርና እዮ ጎይታ ዓይና ነሕለፍ ቅዱሳን ኣብ ካልኣይ ጴጥሮስ ምዕራፍ 3 ካብ 9-12 ከም ዝብል ቃል ኣሎ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉዩ ዝመስሎም ንተንስፉ ኣይደንግዮን እዩ መዓልቲ ጎይታ ግና ከም ሰራቕ ኮይና ክትመጽያ ምምጻእ ሳይተርፋኒ ምምጻእ ምፍላጡ ጥራይ ግን እኹል ኣይኮነን ከም ትመጽእ ፈሊጥካ ግን ክትነቅሕ ክትጽሊ ክትገብሮ ዘለካ ነገር ጎይታ ካይመጽእ ሎ ክትገብር ክትውድእ ክትጓየ እቲ ናይ መስተውዓሊ ሰብ ዝገብሮ ስራሕ እዩ በዓኣ ሰማያት ጥዋዋዕ እናበለ ክሓልፍ እዩ ፍጥረት ሰማይ ብረስ ንኽመክኽ ምድርን ኣብኣ ዘሎ ግብርታት ክነድድ እዩ ደግም እዚ ኩሉስ ዝፈላለይ ካብ ኮነ ስሊኡ ሰማይ በሓው መኺኹ ዝፈላለየሉ ፍጥረት ሰማይ ካብ ብረስኒ ዝመከሉ ነቲ ምጽኣት መዓልቲ ኣምላኽ እናተጸበኹሞን እናቀላጥፍኩሞን ብቅዱስ ንብረት ብፍርሃት እግዚአብሔርን ከመይ ዝበሉ ክትኮኑ ዝግባኣኩም ይብለና ኣሎ እንድሕር ጎይታ ከመጽእ ከም ዝኾነ ፈሊጥና ኣመጻጽኡ ድማ ብድንገት ምዃኑ እንድሕር ፈሊጥና ነቲ ጎይታ ባህ ዘብሎ ነገር እናመርመርና ከምቲ ንሱ ዝደለየና ኮይና ክንመላለስ ከም ዘሎና እዩ ሎሚ እግዚአብሔር በቃሉ ገይሩ ዝዛረበና ዘሎ ሰምዑ ዘለኹም ስምዑ ሕጂስ ጎይታ መምጽኡስ ቀሪብሎ እንዳበልካ ሙራይ ትርጉም የብሉን ብለኩም ኣለኹ ዓለማውያን ከማን እዛ ዓለም ናብ መወዳእታ ገጻት ኸይድ ከም ዘላ ይብሉሎ ብዝተፈላለየ መንገዲ ይዛረቡሎ ክልቴና ሙራይ ጥራይ እንድሕር ኮይና ዓለም መወዳእታኣ በጽሕ እንዳበልና ምንም እንወስዶ ስጉምቲ ዘየሎ እንታይ ዳፍልልና ክልቴና እንድሕር እዚ ዓለም ትውዳእ ኣላ ኢልና ብኡ እንድሕር ነቲ ፋይል ዓጺናዮ ነቲ ክንገብሮ ዝግባኣና ዘይንገብር እንድሕር ኮይና ትርጉም የብሉን እንታይ ካብ ዓለማውያን እንታይ ዝፈለየና ነገር ኣሎ ቅዱሳን ሎሚ ኣነ ነግረኩም ኣለኹ ጎይታ ይመጽእ ኣሎ ጎይታ ግን ነቶም ዝተዳለው ነቶም ከም ፍቃዱ ዝተመላለሱ ነቶም ንሓሳባቱ ዘገልገሉ ንምኽሩ ዘገልገሉ ንዕኡ ዝነበሩ ንዕኦም ክወስድ ነቶም ናቱ ክወስድ ይዝመጽእ ስለተዳሊና ዶለና ብዝተዳለወ ማንነት በዚ መንፈስ ዶን ጎይታ ንጽባበየለና ሎሚ ንርእስና ክንፍትሽ መንፈስ ቅዱስ ይደሊ ኣሎ ከምቲ ንሱ ዝደለየና እንድሕር ዘየሊና ድማ ኣካይዳና ክነጸብቕ ግዜ ከም ዘይብልና ፈሊጥና ከምቲ ጎይታ ዝደለየና ኮይና ክንነብር
يقولون ما عالت بس قال غيرو زارب النازلو اب قداماي تسالونقي ምዕራፍ 5 ካብ ቁጥሪ 1 ክሳብ 9 ከም ዝብል ቃል ኣሎ ግና ኣሕዋተይ ታ መዓልቲ ጎይታ ከም ሰራቕ ኮይና ብለይቲ ከም ትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ ብናይ ዘመናት ግዚያትን ክንጽሕፈልኩም ሲ ኣየድልየኩምን ኢሉ ንዓይ ንዓሓትኩምን ጎይታ ከመጽዩ ኢልካ ምዝራብ ልከም ዘሕጅ ሐዋርያ ጳውሎስ ዝዛረቦይ ከም ዝመጽስ ንፈልጥ ኢና ክርስቲያን ኮይኑ ጎይታሲ ዳግም ከም ዝምለስ ዘይፈልጥ ሲ የለን ኢለ ዘአምናነ ክርስቲያን ኮይኑ ዳግም ዝተወልደ ሰብ ማለት እዩ ግን እዚ ምፍላጥ ጥራይ ግን እኹል ኣይኮነን እንታይ ኢሉ ቀጽሉ ሰላምን ደሓኒዩ ክብሉ ኸለውሲ ንጥኑሳት ቀሉላ ከም ዝሕዝ ሽዑ ጥፋት ብድንገት ይመጾም ከቶውን ኣይከልምልጡን እዮም ንስኻትኩም ግና ሕዋተይ ኩልኻትኩም ደቂ ብርሃን ደቂ መዓልቲኹም እሞ እታ መዓልቲ እቲኣ ከም ሰራቂ ካይትመጻኩም ሲ ኣብ ጸልማት ኣይኮንኩም ዘለኹም ንሕና ናይ ለይትን ናይ ጸልማትን ኣይኮናን ደጊም ኢሉ ንንቃህን ንጠንቀቅን እንበር ኢሉ አሜን ኣነውን ሎሚ ነዚ ኣይከም መሐላልፍ ደለይ ዘለኹ ደጊም ንንቃህን ንጠንቀቅን አሜን ክንጥንቀቅ ኣሎና ክንጽሊ ኣሎና ከባተኽና ቋርጽና ክንጽሊ ኣሎና ከምቶም ካልኦት ዓይኒ ደቅስ ኢሉ ክርስቲያን ሎሚ ደቂስና ኣለና ብዙሓት ናብ ሲኦል እናኸዱ ሰዓን ምምስካርና ሰዓን ወንጌል መንጋርና ናትና ስራሕ ምዝራብ ናትና ስራሕ ምዝራዩ መውቃል ናይ ጎይታ ስለዚህ ሲ ንንቃህ ማለት በቃ በጸሎት ተጸሚድካ ወዓልጥራ አይኮነን ወጪኻኻ ወንጌል ትምስክር እቲ ጎይታ ዝገበረልካ ሃትስገብር እንዳይሉ ደጊም ንንቃህን ንጠንቀቅን እንበር ከምቶም ካልኦት አይኒ ደቅስ ቶም ዝድቅሱስ ብለይትዮም ዝድቅሱ ቶም ዝሰኽሩን ብለይትዮም ዝሰኽሩ ንሕና ግና ደቂ መዓልቲ ካብ ኮይናስ ድርዕ እምነትን ፍቅርን ነታ ተስፋ መድሓኑን ከም ቁራርእስ ጌርና ተኸዲና ንጠንቀቅ አምላኽ በጎይታና ኢየሱስ ክርስቶስ መድሓን ክንረክብ እንበር ንቁጣዓ ሳይመደበናን አሜን ክርስቶስ እንተ ነቂሕና ወይስ እንተ ደቂስና ምስኡ ሓቢርና በህይወት ምንት ክንነብር ኢሉ ስለና ዝሞተና በላይ ይቅጽል ስምዑኒ ቅዱሳኔ ንሕናኮ ከም ዓለማውያን ናይ ጎይታ ምምጻ ከፍራሐና ይብሉን ኣይኮነ እንዴ ትፈርሑ ዲኹም ጎይታ ናይ ጎይታ ምምጻሲ ዝፈርሕ እንደህራ ኣሎ ሎማዓልቲ ኣይትፍራሕ ንብሎ ኢየሱስ ጎይታይ ዘፍርሕ ይብሉን ንሕና ከም ትጉቡ አመንቲ ዘበልና ማራናታ ጎይታ ኢየሱስ ቀልጢፍካ ነዓኽ ንብሎ ይዝግባአና ምምጾስ ከነቀላጥፊና ንብል እታ መርዓቱሲ ማራናታ ትብላላ ይዝብል ስለዚህ ታመርዓቱ ማራናታ ክትብል ይዝግባአ ግን ማራናታ ኻይንብል አፍና መልኢና ጎይታ ኢየሱስ ቀልጢፍና ነዓኽ ኻይንብል ከምቲ ክንዳሎ ዝግባአና ስለዚህ ተዳለና እቲ ክንገብሮ ዝግባአና ነገር ንገብር ስለዚህ የለና ኢና ማራናታ ዘይንብል ዘለና ዋላ ናይ ጎይታ መምጻ ዘፍርሐና ዘሎ ማለት ኩሎም ነግረኩም ኣለኹ ኩሎም ኣብ ዙርያና ዝፍጸሙ ነገራት በዕንትና ንሪኦም ኮነ በእዛና ንሰምዖም ነገራት ንዓና ንኣመንቲ ናይ ዘለና ጊዜ ሓበርትዮ አሜን ዶ ንዓና አበይናይ እዋን ከም ዘለና እንታ ዓይነት ጊዜ ከም ዝበጽሐና ዝነግሩና መጽሐፍ ቅዱስ ንአምነት ኣብትናይ መጨረሽታ ዘመን ሰባት ፈተውት ርእሶም ክኾንዮም ፈተውት ገንዘብ ክኾንዮም ተጀሃርቲ ክኾንዮም ተፍነኽነኽቲ ክኾንዮም በቃ ካብ ፍርሃት አምላኽ ዘይብሎም ክኾንዮም ዝብል ቃል ክነንብብ ኮለና እሞ ነዚ ድማ ነዚ ቃል እዚ ተግባራዊ ዝገብሩ ሰባት ክንርኢ ኮለና ክንሰምዕ ኮለና እንታይና ንብል ዘለና ጊዜም ዝሕብሩና ኣይኮነን እንዴ ስለዚህ ዘለና ጊዜ ፈሊጽና ዘለናዮ እዋን አላሊና ደጊም ብዙሕ ጊዜ ከም ዘይብልና ፈሊጥና ነፍሳት ንናጠ ቅዱሳን ከም do you know that ዲያብሎስ በቃ ወንጌሉ ይስፋሕፍሕ ከም ዘሎ ካብ ዕዳውና ይምንዛኣና ከም ዘሎ ስለዚህ ሲ አነ ንስኻትኩምን ኣብ መወዳእታ ዘመን ክንገብሮ ዘለና ነገር እንታይ እንደህር ኢልና ክሳዕ ዝኸኣልና ንጎይታ ኢየሱስ ክንሰብኮ ንጎይታ ኢየሱስ ክንምስክር ነፍሳት ክንናጠቅ አሜን እዚ ናይ ጎይታ ድሌት ንነፍስና ድማ ክንጥንቀቅ
كنكح كنصلي اب ايو غويتا دما كنوافري ناي غويتا دليت امين اب قداماي بيتروس مዕራፍ 4 ቁጥር 7 እንታይ ብለናሲ ግናኸ መወዳእታ ሁሉ ነገር ቀሪቡ ስለዚ ርእስኹም ግትኡ ንጸሎትን ንቁሑ ይብለና ኣሎ ሎሚ መንፈስ አምላክ ኮሙ ይዝብለና ዘሎ ሎሚ ናይ እግዚአብሔር ቃል ኮሙ ይዝነግረና ዘሎ ግናኸ መወዳእታ ሁሉ ነገር ቀሪቡ እዩ ስለዚ ርእስኹም ግትኡ ንጸሎትን ንቁሑ አሜን እዚ ዘመን እዚ ርእስና ካብ ብዙሕ ነገራት እንዓግተሉን ንጸሎት ድማ ካማንም ጊዜ ንላዓሊ ብጸሎት እንንቃሃሉ ዘሎና ዘመን ተደግሜ እዚ ዘመን እዚ ርእስና ካብ ብዙሕ ነገራት እንዓግተሉን ንጸሎት ካማንም ጊዜ ንላዓሊ ክንነቃሃሉ ዘሎና ዘመን አሜን ኣብ ሉቃስ 21 ካብ 34 ክሳብ 36 እንታይ ብለና ግናኸታ መዓልትቲኣ ኣብ ኩላ ዝባን ምድሪ ንዝነብር ዘበሉ ከም መፈንጠራ ክትበጽሖም ያሞ ስስዕን ስክራን ሓልዮት ሓዳርን ንልብኹም ከይከብድ እታ መዓልትቲኣ ብድንገት ከይትመጻኩምሲ ንነፍስኹም ተጠንቀቁ ስለዚ ካብዚ ዝመጽእ ሁሉ ነገር ንምምላቕን ኣብ ቅድሚ ወዲሰብ ደው ንምባልን ሓይሊ ምእንቲ ክትረኽቡሲ كل ساعة እናጸለኹም ንቁሑ ይብለና ኣሎ መንፈስ አምላክ አሜን እንታይሉ ስለዚህ ካብዚ ዝመጽእ ሁሉ ነገር ንምምላቕን ኣብ ቅድሚ ወዲሰብ ደው ንምባል ሓይሊ ምእንቲ ክትረኽቡሲ كل ساعة እናጸለኹም ንቁሑ ይብለና ኣሎ መንፈስ አምላክ አሜን ኣብ መዝሙር 32 ቁጥር 6 እንታይ ይብለና ስለዚህ ደግ ዘበለ ሁሉ በትረከበሉ ጊዜ ይልምነካ በሐቅ ብርቱ ወሒዝ እንተ ደፈውን አይክበጽሖን ይብለና እዛ በትረከበሉ ጊዜ ትብልቃል ታይ ማለቲ ኩሉ ጊዜ ማለቲ አሜን ምሸት ኮነ ቀትሪ ኣብ ዝኾነ ሰዓት ማለቲ ክብሩ ንጎይታ ይኹን ሕጂ ጎይታ ዝርከበሉ ጊዜ አሜን ንጎይታ 24 ሰዓት ሸውዓተ መዓልቲ ብሰሙን 365 መዓልትታት ኣብ ዓመት ክንረኽቦ ንኽእሊና አሜን በዚ ዕለት ዝናአ በዚ ዕለት ዝናተይ ኦፊስ ዕጹይ አይብለናኒ 24 ሰዓት ክፉት ናይ ጎይታ ኦፊስ ሸውዓተ መዓልቲ ብሰሙን ክፉት 365 መዓልቲ ጎይታ ኣብ ስራሕ ኢየሱስ ክርስቶስ ጎይታ ካብ ስራሕ በኺሩ አይፈልጥኒ ሓንትስ ብቅድስና ሓንትስ ከምቲ ንሱ ዝደለየና ኮይና ኣብ ቅድሚኡ ንቕረብ እምበር ጎይታ ኩሉ ሰዕ ዝርከብ አምላኽ ስለዚህ እንታይ ክንገብር አሎና ማለት ክንጽሊ አሎና አሜን ሎሚ ጎይታ እንታይ ዓይነት መልእኽቲ ዝዛረበና ዘሎ እንታይ ዝብለና እንደህር ኢልና ሎሚ ጎይታ ዝብለና ዘሎ ሓደ ነገር ህዝበይ ንቃህ ከይባተካ ጸሊ ዝብለና ዘሎ ስለዚህ ነዚ ጎይታ ከም መተሓሳሰብን ከም መጠንቀቕታን ዝዛረበሉ ዘሎ ቃል ሰሚዕና ንግበሮ ጎይታ ይባርኩም ጸጉ ይብዛሓልኩም ዚያ ዘላትን ሎም መዓልቲ ኣብ ልበይ ጎይታ ዘቀመጦ ስለዚህ ንንቃህ ንጸሊ አሜን ኢየሱስ ክርስቶስ ጎይታ ከም ዝምለስ ምፍላጥ ጥራይሲ እኹል አይኮነን ፈሊጥና ከምቲ ንሱ ዝደለየና ኮይና ክንርከብ አዝዩ አገዳሲ ኢየሱስ ክርስቶስ ጎይታ የዳኩም አልዕልሞ ጸሊና ሆነዲና